በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክብርን ምስጋናን ንእግዚአብሔር አምላኽና ይኹን። ኣብ ኩሉ ኩርናዓት ዓለም ከምኩም ነዚ መልእኽቲ እዚ ትከታተሉ ኣቦታት ኣሕዋት ኩልኻትኩም ናይ ክርስቶስ ቤተሰብ ሰላም እግዚአብሔር ንኩልኻትኩም ይኹን። እዚ ሎማዓንቲ ንጅምሮ ዘለና ጾም ሐዋርያት ከምቲ ሐዋርያት ለሚኖም መሪሕነት እግዚአብሔር ተቐቢሎም ነቲ ወንጌል ናብ ሙሉእ ዓለም ክዝርግሑ እግዚአብሔር ዝረድኦም እዚ ሎሚ ንጅምሮ ዘለና ጾምን ጸሎትን ኩናት ዘርሕቕ ወንጌል ክንዝርግሕ ወንጌል ከነስፍሕ ዝተጸዋዕናሉ ኣብዚ ምድሪ እዚ ጽዋዓ ጨው ኩኑ ጨው ምድሪ ኢኹም ብርሃን ዓለም ኢኹም ዝተባሃልናዮ ብርሃን ክንከውን እግዚአብሔር በዚ ጾምን ጸሎትን ክረድአና እግዚአብሔር ሰናይ ፈቃዱ ይኹን። ኣብዚ ሓለፈ ትምህርትና ከም ትዝክርዎ ሓምሻይ ምዕራፍ መንፈሳዊ ሰብ ሓያል እዩ እግዚአብሔር ምስኡ ስለ ዝኾነ እቲ ሓያል ኣምላኽ ምስኡ ዝኾነ ሰብ ሓያል ከም ዝኾነ ርኢና ነርና። ሎሚ ምዝ ጾም እንጅምሮ ዘለና ካብቲ ዝሓለፍናዮ ከዓ ካልኣይ ክፋል ሎማዓንቲ ብዛዕባ እቲ መንፈሳዊ ሰብ ሓያል ምዃኑ ቤተ ክርስቲያንና ከዓ ዝተጸዋዕናዮ ጽዋዓ ፍቃዱ ክንፍጽም ጉዕዞና ጀሚርና መንጎ ነቋርጽ ዘይኮነስ በቲ ዝጀመርናዮ ጉያ በቲ ዝጀመርናዮ ሓይሊ በቲ ዝጀመርናዮ ጉዕዞ ብርሃን ኮይና ጨው ኮይና ክንመላለስ ኢላ እዚ ኣብ ዓመት ሙሉእ ዘሎ ዝተዘርግሐ ኣጽዋማት ዘርጊሓትልና ሰሪዓትልና ንምንታይ ከምቲ ኣብ ማቴዎስ ምዕራፍ 17 ኩሉ ግዜ ጾም ክጅመር ከሎ እነንብቦ ካብ 14 ክሳብ 21 ዘሎ እቲ ወላዲ ወዱ ምስ ሓመሞ ናብ ሐዋርያት መሰምጽዎም ሐዋርያት ከዓ ጸልዮም ነቲ ሕሙም ከሕዊዎ ስለ ዘይከኣሉ እቲ ቦ ከዓ ትኽእል እንተኾንካ ጎይታ ፈውሰለይ ምስ በሎ ጎይታ ክብርን ምስጋናን ንዕኹኖ ምስ ፈወሶ እቶም ሐዋርያት ዝሓተትዎ ሕቶ ስለምንታይ ደኣ ንሕና ክንፍውስ ነዚ ሕሙም እዚ ከነርሕቕ ዘይከኣልና ኢሎም ምስ ሓተትዎ እዚ ከምዚ ዝበለ ዓሌት ብዘይ ጾምን ጸሎትን ኣይወፅን። ሕጂ ቤተ ክርስቲያንና ጾምን ጸሎትን ንዓና ንመንፈሳውያን ሰባት ንዓና ነቲ መንገዲ ኣምላኽ እቲ ብርቱዕ ኣምላኽ ምሳና ዝኾነ ንሕና ከዓ ብርቱዓት ዝኾንና ሰባት ዝሰራዐቶ ጾምን ጸሎትን ሎሚ እንጅምሮ ህድእ ኢልና ሎማዓንቲ ክንሓስብ ከለና እንታይ ኢና ክንሓስብ ዘለና? ቀዳማይ ጴጥሮስ ምዕራፍ 5 ካብ 6 ክሳብ 9 እንድሕር ወሲድና እንታይ ይብል ኣሎ መስለኩም? ደጊም ብግዚኡ ንሱ ልዕል ምእንቲ ከብለኩም ኣብ ትሕትታ ጽንዕቲ ኢድ ኣምላኽ ትሕት መጀመርያ ትሕት በሉ ኢሉ ኣምላኸይ ሓይሊ ኣምላኸይ ሃብቲ ኣምላኸይ ክብረት ኣምላኸይ ጽባቐ ኣምላኸይ ፍልጠት ኩለንተናኹም ኩሉ ካብኡ እሞ እታ መጀመርያ ዘለኩም ጥዕና ዘለኩም ጽቡቕ ነገር ኣብዚ ጾምን ጸሎትን ክትፈልጥዎ ዝግባእ ኢሉ ትሕት በሉ ምጽላይኩም ምጻንኩምን ካብ ኣምላኽ እሞ ትሕት በሉ። ብዙሓት ለባማት ብዙሓት ፈላጣት እዚ ክብረት እዚ ዘይተረድኦም እዚ ጽቡቕ ነገር ዘይተረድኦም ከለዉ ንዓኻትኩም ክትርድኡ ዝገበረ እግዚአብሔር እሞ ትሕት በሉ ኢሉ እታ ካልኣይቲ ኸ ንሱ ይሓልየልኩም እሞ ንኹሉ ሓልየትኩም ኣብኡ ኣሎ ካልኣይ ከዓ ክትገብርዎ ዝግባኣኩም እስኹም ትጭነቑ እስኹም ትስከሙ እስኹም ልዕሊ ዓቕሞም ዝኾነ ትገብርዎ ነገር
زحليلكم زقدسلكم مساخم زغونه زي فليكم نقحسم تأكل زي فل أملاخ مساخم الله لازم ندخل حاليت زي جنق أب حمام زبتصح زبل يبلكم نعو دربي ويلو إتا سالس هيتغن فلت أزقبأنا بيت كريستيان كا كل جزي أبزت أو من صلوتن كنستوعلو زدليتنا قل انتاي ديابلوس اتمسعررتوهم زوحت قدولي غمز قوازم أنباسا خوينو يزور علمو نقحن تتاكو سلازي زي عرفت ألا ألاكو زي عرفت ألاي زبصحو زلو عنوات زبصحو زلو وق كتتصاورو كتمكتوو كاباهم كترحقو بزينات فتنا دو كتبلون تخونكم حدا نجر كتقبرو زقبأكم نجر علو كتنقاقو كنناقحو بتصومن بتصالة مخنياتو إذا فتنا زي نعغاتكم تراي هيكونن إذا حسرا مكارازي نتو ما بعلم زلو حواتكم يبصحون كم زلون نافلتكم بإمنتك تقاو يكباو سلازي نزل صومن صلوتن كنجمرو خلنا ممرحينا حارة كلتا سلسة إلنا صلاة خمزلنا زدك الساعات كم زي كونه وقن ورا وقن عم مدرنا خمي انتلتيلو مدرنا خمي سب فليسو عبسدت زلو هزبي عبسد زغد كايا ختما عبسد زغد كايا هاجر مرعن درعن كخون كله انتا هزب تاريفو تبلو زسكف كناتات مدرنا وحطناكم بلعناكم بحركم وسدنا مدركم وسدنا منقست مخانكم اينفلط انزبل عفو خفيتو نهزبنا خوحت عبزبله نحنا خم منفساويان اي ملكتناني نبلو نجر ازي كاب سيطان زغونه موت وقع سدت مأسرتي تميت كميلنا اينا نقاوم بتصومن بتصالوتن نقاوم نزي بتصومن بتصالوتن كنواقعو زقبأنا عبتز حلفة اتو منفساويان سبات زبهالو حيالات يوم حيلوم كامن تاي مخانو اندار انا تقزيس لذا اخلي عب تاريخ بيت كريستيان حيالات زخونو بزحات ابنتات عم مصحف قدوس اللونا كنريئو مينا إلنا بفلاي لومي نريئو عبزي بيت كريستيان لومي مفللاي كم مللاي عبز خوننلو سيطان كحاينا فح كبلنا عبز تدالولو كيزي مستوعال عبز آناتلو إذا تمرت الزخن مهارقو لنا نعنا نملبب منا كخون دوايلي بيت كريستيان منافقنات عبز تصاررو سيطان كوحطا دليو عبز غوازم زنبرة جزي نتي صار أرثوذكس زلعل زنبرة ناي سحت مرتي نتا بيت كريستيان بعل أريوس تلعيلهم كريستوس ملحاني كريستوس قويتا كريستوس أملاخ كريستوس كل زجبرة تبلو زلهم أملاخ زي كونه فطور اندي إلهم أفستلعلو وو كزي اتهم كاب أملاخ استلعلو نزي سحت مرتي كمي جيروم كابتي زتت عررو قدوس حواريا أتناتيوس ناي جبتي باباس زنورو كاب كلتا 296 كساب 373 أبزا مدرزيا زتصنحو أبو أب تاريخ بيت كريستيان حدا كابتم أزيوم وريا أزيوم بمنفساوي حيال أبو زتكسو باتراريك قدوس أتناتيوس بمأسرتي بمكرة بسدت بسببا زللايو نتا بيت كريستيان جن سيطان كحاحياك دل خلو كفلالياك دل خلو أما أكلتم بأباسات دياكون كلو أبزم عرق ببسنا غيبتحو
እቶም ጳጳሳት እቶም ሊቀ ጳጳሳት እቶም ፓትርያርካት ክምልስዎ ዘይከኣሉ እዚ ጸሎተ ሃይማኖት ሎሚ ደው ኢልና እንብሎ ዘለና ክርስቶስ ማዕረ ክንደይ ጎይታ ምዃኑ ኣብ ዝቃወሙሉ ዝነበሩ ዘበኖም እንታይ እዮም ተባሂሎም አትናቴዎስ ዓለም ብሙላኣ አንጻርካ ተላዒላላ ክብልዎ ከለው ሰይጣን ሓባቢሉ ብዘላ ዓለም ትጻረረካላ ኢሎም ምስ ነገርዎ ሰይጣን ከፈራርሖም ሰይጣን ካብ ሓቂ ከርሕቆም ንሶም ናይ እምነት ጀግና ስለ ዝነበሩ ሎሚ ካብኣቶም ኣብዚ ጾምን ጸሎትን ከነስተውዕሎ ዝግባአና ነገር ኣነ እውን አንጻር ዓለም ኢሎም ስለ ዝመለሱ አትናስዮስ አንጻር ዓለም ተባሂሎም ዝተጸውዑ ኣቦታት ኣዴታት ኣሕዋት ኣብዚ ጾምን ጸሎትን እንጅምረሉ ዘለና መዓልቲ ሐዋርያት ወንጌል ክዝርግሑ ጸላኢኦም ዝተኸሎ ሁሉ ክፉእ ነገር ከኣሊ ብመንፈስ ቅዱስ ተመሪሖም ከኣሊ እግዚአብሔር ክመርሖም ኣብዚ ጽልይሉ ኣብዚ ጾምሉ ሓደ ነገር ዘስተውዓልዎ መንፈሳዊ ሰብ ብርቱዕ ስልጣን ካብ እግዚአብሔር ዝተቀበለ ምዃኑ እዚ ፈልጥ ከምቲ ኣብ ዘፍጥረት ምዕራፍ 1 ፍቅዲ 26 28 እንድሕር ወሲድና ኣምላኽ ባረኾም ኣምላኽ እንታይ ገበሮም ባረኾም ንምድሪ ከዓ ምልእዋ ምለኽዋ ኣብ ምድሪ ኣምላኽ ምሳኻ ኮይኑ ነቲ ኣብ ምድሪ ዘሎ ክትመልኮ ዝኾነ ልዕለኻ ከም ዘይኮነ ክንፈልጥ ስልጣን ዝሃበና ስለዚ ሐዋርያት ነዚ ተልእኾ ክለኣኹ ከለዉ ነቲ ሰይጣን ኣፈራሪሑ ዕሽው በረኸቶም ዘስኣኖም ብርትዕነቶም ንምድሪ ክገዝእዋ ክመልክዋ ዝተዋሃቦም ሰይጣን ብጉርሑ ከመይ ገይሩ በረኸቶም ከም ዘስኣኖም ክርስቶስ ግን መጺኡ ጸጋ ካባና ተቐንጢጡ ዝነበረ ካባና ርሒቁ ዝነበረ ከመይ ከም ዝመለሰልና ኣርጊጾም የንፈቱ ስለዚ እዚ ስለ ዝፈለጡ ነቲ ዝገጥሞም ነቲ ኣብ ቅድሞኦም ዘሎ ጉዕዞ ብትብዓት ባሂልዎም እዮም ንሕናኻ ነዚ ጾምን ጸሎትን ከም መንፈሳውያን ሰባት ከም ኦርቶዶክሳውያን ኣመንቲ ነዚ ጾም ናይ ሐዋርያ ሒዝና ክንከይድ ከለና ከም መንፈሳዊ ሰባት ብርታዕና ክንሓስብ ከለና ከምቲ ንመላእኽቲ መንፈስ ዝሃቦም ንዑ ክንሓስብ እዩ ፖፕ ሽኖዳ እንታይ ኢሎም ከም መንፈሳውያን ክትሓስቡ ዝግባአኩም ከምቲ እግዚአብሔር ንመላእኽቲ ስልጣን ዝሃቦም ንዓኹም ከዓ ስልጣን ሂብኩም ከም ዘሎ ሕሰቡ እንታይ እሞን መላእኽቲ ተዋሂቦም ዘሎ ስልጣን እዚ ሞርኢዎ ኢሎም ከምቲ ዳዊት ኣብ መዝሙር 103 ፍቅዲ 20 ኣቱም መላእኽቲ ድምፅእ ቃሉ እትእዘዙ ንቃሉ ትፍጽሞ ሓያላት ስልጡናት ንእግዚአብሔር ባርኹ ዝበለ ኣምላኽ ዘዕጠቆ ኣምላኽ ምስኡ ዝኾነ ሰብ መንፈሳዊ ሰብ እዚ ክርድኦ ይግባእ ልክዕ ከም ሓይሊ መላእኽቲ ዝተዓፀቐ ንቃሉ ትፍጽሞ ሓያላት ስልጡናት ዝተባሃለ ንስኻ ከዓ እዚ መንፈስ እዚ ተዓጢቕካ ከም ዘለካ ዝክር ዳንኤል እዚ ኣብቲ ኣፋናብስ ክበልዕዎ ኣብ ዝተደርበየሉ ዳንኤል ምዕራፍ 6 ፍቅዲ 22 ሲ ኣምላኸይ መልኣኹ ልኢኹ ኣፋናብስ ዓፀወ ኣቦታት ኣዴታት ኣሕዋት ኣብዚ ጾምን ጸሎትን ከነስተውዕሎ ዝግባእ ኣናብስ ዝኾኑ ንሪኦምን ዘይንሪኦምን ክውሕጡና ክበልዑና
كقصلنا عبزورانا نريؤمن زي نريؤمن استدالوا እግዚአብሔር መልአኹ ልኢኹ ከምዚ ይጎድኡና ኣይጎድኡንን ከም ዝበለ ዳንኤል ከምኡ ክርዳእና እንተዘይክኢሉ ምፃምና ካብ ስርዓት ካብ ሕጊ ሓሊፉ ዋላ ሓንቲ ትርጉም ጀሚርና ዋይ እዛ ፆም እዚኣሲ ንውሕ ኢላ እንዳ ከዓ ምክንያቱ እቲ ፆም 40 ቀልጢፉ ስለዝኣተወሲ እዛ ፆም ናይ ሰነ ንዊሓ ትብል ስለዚ ዝኣቲናያ ዘለና ነዋሕ ፆም ጸሎትና ወዲእናያ ኢልና ምንዋሓ ምሕፃራ እምበር መንፈሳዊ በረኸት ትርጉም ዘይብላ ጌርና እንድሕር ወዲእናያ ትርጉም እዩ ክርዳእ ተደልዩ ዘሎ ኣብዚ ፆምን ጸሎትን ከም መንፈሳውያን ሰባት ንመላእኽቲ ዘዕጠቐ ንመላእኽቲ ኣብ ዙርያና ዝገበረ እግዚኣብሔር تذكروا ليكم عفت خلقينا الجسد نعرف 19 فقد 35 خلقينا الجسد كون دما بتالي تتيا ملأخ እግዚአብሔር ወፀሞ ኣብ ሰፈር ዓሰራውያን 185 ሺህ ቀተለ ብርትዕረዩ ሓደ መልአኽ መፅዩ ن180 ሺህ ሰራዊት ከም ዘይነበረ እርዳእኩም ዶ ይርዳእና ሊስወጠና ዶ ሓይሊ እግዚአብሔር መላእኽቱ ገይሩ ማዕረግ እንደይ ንዓና ዘጸገዎ ጸጋ ንዓና ዝሃቦ ኣብዚ ጾምን ጸሎትን እዚ ሓሲብና እዚ ተዓጢቕና ነዚ ጾምን ጸሎትን ንኣትዎ እንተዘየለና ምንጭ ሓይሊ መላእኽቲ ምስ መንፈስ ኣምላኽ ዝቀራረብ መንፈስ እቲ ብመንፈሳዊ መንገዲ ዘመላልሰና ኣምላኽ እዚ ከም ዘዕጠቐና መንፈስ ቅዱስ ኣብ ልብና ዘሎ ማዕረግ እንደይ ሓያል ምዃኑ ሒዝና እንድሕር ዘይኣቲና ከይተሰወጠና ናይ ጾም ነገር ከይተፈለጠና ናይ ጸሎት ነገር ከይተሰወጠና ክንወዶ ቤተ ክርስቲያን ይኹን እግዚአብሔር ግን ንዕኡ ነዚ ነዊሕ ጾምን ጸሎትን ንኣትዎ ዘለና ከይተዋዓልና ይኽንሓልፍ ናይ ክሳራ ክትከውን ኣይኮነትን ተዋሂባትና ንምድርና ህድኣት ክንገብር ንቤተ ክርስቲያንና ናብ ዕርቂ ከነምፅእ ፋሕ ዝበለ ህዝብና ኣብ ሊብያ ድዩ ኣብ ኢትዮጵያ ድዩ ኩሉ ኩርናዓት ዓለም ኮይኑ ብጭንቅን ብፅልእን ብፍትሕን ብምባእስን ኣብዚ ለወሉ ሰዓት ንሕና ከም መንፈሳውያን ሰባት እዚ ጾምን ጸሎትን ክንጅምሮ ከለና እግዚአብሔር ኣብ ኢድና ዝሃበና ሓይሊ እንታይ እዩ እቲ መንፈሳዊ ሰብ መንፈስ ኣምላኽ ዝዓየሉ መንፈሳዊ ሰብ ክብርትዕ ከም ዘለዎ ክርዳእ እንድሕር ዘይክኢሉ ክንፈልጥ እንተዘይክኢልና ትርጉም የብሉ ዳዊት ሲ መንፈስ ኣምላኽ ምስኡ ስለ ዝነበረ ፍቲ ቀዳማይ ሳሙኤል ምዕራፍ 16 ፍቅዲ 13 ተኸይድኩም ዘይጨንቕ መንፈስ ነቲ ንጉስ ሳኦል ከጨንቆ ከሎ ዳዊት ግና መንፈስ እግዚአብሔር ሰባት ክጭነቁ ሰባት ክሓዝኑ ሰባት ብዙሕ ነገር ህዝብና ኣብ ዝወደቐሉ ግዜ እግዚአብሔር ኣብዚ ጾምን ጸሎትን ምስኣቶም ኮይና ወምዚ እንዲ ከዓ ይሆነ ናተይ ከዓ ክነግረካ ኣነ ከዓ ከምዚ እንዲ ይኮነ ኣነ ከዓ ከምዚ እንዲ ኮይነ ዲና ኢልና ከነዕልል ኖ እግዚአብሔር ኣሎ ንጽልይና እግዚአብሔር ደኣ ተማዕቆቢ ናብ ኣምላኽ ክተመለሲ በስመ ኣንበሊ ከምዚ ዘይግበር ኖ ንዕላ ናብ ኣምላኽ ንመለስ እዚ ደኣ ክሳራ እንዲ ኢልና ከምቲ ዳዊት ነቲ ዘጨንቆ ዝነበረ መንፈስ ዝፃረሮ ዝነበረ በገንኡ ልዒሉ ዝሰዓረ ህድኣት ዝሃበ ካብኡ ሓሊፉ እውን እቲ ኣምላኽ ኣብ ውሽጡ ዘሎ ምዃኑ ፈሊጡ ኣብቲ ቀዳማይ ሳሙኤል ምዕራፍ 17 ፍቅዲ 46 ንሙሉእ ህዝቡ ዘፈራርሕ ኣነ ጎልያድ በሃል ንዑስ ክቕረቡ ኣበይ ዘለኹም ኢኹም ክብል ከሎ ሎሚ ከዓ ምድርናን ከባቢ ምድርናን ኣብ ዓለም መዓት ጎልያድ ኣብ ዝተላዓልሉ
ኣብ ቤተ ክርስቲያንና ድዩ ኣብ ቤተሰብና ድዩ ኣብ ምድርና ድዩ ኣብ ዓለም ድዩ ኣብ ኩሉ ብዙሕ ጎልያድ ዝመልኣሉ ኣነ ንስኻትኩምን ኣብዚ ጾምን ጸሎትን ከምቲ ዳዊት ነቲ ዝፍክር ዘሎ ነቲ ኣጽዋር ዝሓዘ ነቲ ናይ ብዙሕ ዓመታት ተመክሮ ዘለዎ ዘይኮነ ዳዊት ጠሚቱ ዳዊት እንታይ እዩ ጠሚቱ ብጣዕሚ ባህ ዘብል ነዛ መዓልቲ እዚኣ ጎይታይ ኣብ ኢደይ ኣሕሊፉ ክበካ እዩ ኣምላኽ ከም ዘለኻ ኩላ ዘለኻ እጂ ናይ እምነት ሰብ እንድሕር ኮይኑ ኣብ ጾምን ጸሎትን ዝኣተወ ዝጸውም ዝጸልይ እንተኾይኑሲ ናብ ጉሩምርምን ናብ ፍርሕን ናብ ራዕድን ዘይኮነስ ሓይሊ ኣምላኽ ይርኢ ረድኤት እግዚኣብሔር ይርኢ መንፈስ እግዚኣብሔር ኣብ ውሽጡ ዘሎ ይርኢ እሞ ዳዊት እቲ ንእሽተይ ቆልዓ እቲ ዘለዎ ዋንጭፍ እቲ ዘለዎ ገለ ይኮነ ዳዊት ንመን እዩ ዝርኢ ነቲ ውሽጡ ዘሎ ነቲ ምስኡ ዘሎ ኣምላኽ ነዛ መዓልቲ እዚኣ ጎይታ ኣብ ኢደይ ኣሕሊፉ ክበካ እዩ ኣምላኽ ከም ዘሎ ኩላ ምድሪ ክትፈልጥ እዚ ዝጽሊ ሰብ ዝጸውም ሰብ እዚ መፈክር እንታይ ይበሃል ኣሎ እንታይ ይዝረብ ዝተዘረበ ይዘረብ ዝተባህለ ይበሃል ዝተሓመየ ይተሓመ ዝተሰምዐ ይሰማዕ ናትኪ ኣደ ናትካ ቦ ናተይ ናይ ኩላና ሓላፍነት ናብ ጾምን ጸሎትን ኣቲና ሰይጣን ዝተኸሎ ሰይጣን ዘምጽኦ ከም መንፈሳውያን ሰባት መንፈሳዊ ሰብ ኣምላኽ ምስኡ ስለ ዘሎ ሓያል ምዃኑ ፈሊጡ ስሩሑን ግብሩን ክገብር ዝተጸዋዕና ሰባት ኣምላኽ ምስኡ ስለ ዝኾነ እቲ መንፈሳዊ ሰብ ኣይፈርሕን እዩ ተባሂሉ ኣምላኽ ምስኡ ኣሎ እዎ ኣይፈርሕን እዩ እዎ መዝሙር ዳዊት 23 ፍቅዲ 4 እንታይ ኢሉ ንስኻ ምሳይኻ እሞ ብርባ ሩባ ድነ ሞት እኳ እንትኸድኩ ክፉእ ኣይፈርሕ ሞት ዘለዎ ንሕና ርሑቕ ከሎ ከመይ ድና ንረዳእ እዋ ከምዚ እንዲ ተባሂሉ ኣትሰሚዕ ክዶ ኣተ ከምዚ እኮ ይኽእል ኣንታ ከምኡ ይኮነን መንፈሳዊ ሰብ ኣምላኽ ምሳኻ ኣሎ ብርባ ሩባ ድነ ሞት እኳ ተኸድካ ከምቲ ዳዊት ኣይፈርሕን እዩ ዝበለ ከምኡ ክንብል ከምቲ መዝሙር 27 ፍቅዲ 3 ሲ ክቃወመኒ ኢሉ ሰራዊቱ እንተዘ ስፍር ልበይ ኣይፈርህን ኩናት እውን እንተዘልዕል እምነት ኣለ ዘልዓለ ጽዋር ዝሓዘ ይሓዘ ምድላው ዘለዎ ኩሉ ዋላ እንተገበረ ኣነ ኣምላኽ ምሳይ ስለ ዝኾነ ኣይክፈርሕን ናብቲ ኩሉ ግዜ ነንብቦ መዝሙር 20 እሞ ተመለሱ መዝሙር 20 ፍቅዲ 7 እንታይ ይብል ገሊኣቶም ሰረገላ ገሊኣቶም በፍራስ እዮም ዝእመን በቃ ናይ ሰብ እምነት ኣነ ዘለና ከምዚኣ ተኾይና ከምዚ ክገብር እያ ከምዚ ተኾይኑ ገለ ኢሎም ኣብዚ ምድራዊኦም ንሕና ግና ስም እግዚኣብሔር ኣምላኽና ክንዝክሮ ኢና እንታይ ዝብል ኣምላኽ ምሳኹም እዩ ኣይትፍርሑ ዝብል እዚ ዘኪርና ደው ክንብል ምክንያቱ ንዓና ምንጭና ምንጭ ብርትዐ ልብና ከም መንፈሳዊ ሰባት ኣምላኽ እዩ ኣምላኽ ምሳኻ ከም ዘሎ ምፍላጥ ንኢያሱ እንታይ ዲ ተባሂሉ ኣብቲ ምዕራፍ 1 መጽሓፍ ኢያሱ ፍቅዲ 9 ፍቅዲ 5 ወሰዱ ኣብታ ፍቅዲ 9 ናሕራይ ናብ 5 ክምለስ ጽናዕ ትባዕ ኢለ ዶ ኣይኣዘዝኩኻን እግዚኣብሔር ኣምላኽካ ኣብ ትኸዶ ሁሉ ምሳኻ እሞ ኣይትፍራሕ ኣይትሸብር እዚ ንዓይ ንዓኹምን ንኢያሱ ጥራይ ዝተጻሓፈ ይኮነ ጽናዕ ትባዕ ኢለ ዶ ኣይኣዘዝኩኻን እግዚኣብሔር ኣብ ትኸዶ ሁሉ ኣይ ኣብዚኣስ ምሳይ ኣብ ቤተክርስትያን ምሳይ ኣብታ ስራሕ ኣብዚኣ ዳ እሞ ኣይኮነን ኣብ ትኸዶ ሁሉ ምሳኻ እዩ ኣይትፍራሕ ኣይትሸብር ድሕራይ ናብ ፍቅዲ 5 ተመለሱ ሙሉእ ዕድመኻ ዝቃወመካ ሰብ የልቦ ሙሉእ ዕድመኻ ሙሉእ ዘመንካ ዝቃወመካ ምስ ሙሴ ከም ዝነበርኩ ምሳኻ ድማ ክኸውን ኣይክሓድገካን ኣይክጥንጥነካን ብጣዕሚ ዝገርም እግዚኣብሔር ዘስተውዕል ልቢ
ኣብዚ ጾምን ጸሎትን ኣብዚ ዓለም ኣብትናወፀሉ ዘላ ሰዓት እግዚአብሔር ነዚ ጾምና ነዚ ንኣትዎ ዘለና ከም መንፈሳውያን ሰባት ኮይና ንጽሊ ዘለና ከም መንፈሳውያን ሰባት ሓላፍነት ስለ ዘለና ፈሊጥና ኢና ክንጸውም ዘለና ሙኸዳ ጾምና ጸሎትና ከም ብርቱዓት ሰባት ከም ኣምላኽ ምስኡ ሕጂ ክኸውን ዘይኮነሲ ኣምላኽ ምሳኻ እዩ ክምሳኻ ይኹን ኣይኮነን ኣንታ ምሳኻ እዩ ኣንቲ ምሳኺ እዩ ኣንቱ ምሳና እዩ ምሳና እዩ ብሕጂ ክመጽእ ኣይኮነን ኣምላኽ ምሳና ክሰማዓና ስለዚ እዚ ጾም ጸሎት ለማዓንቲ ናይ ምሸት ሓቢርና ክንጽሊ ከለና ከነንብብ ከለና እንታይ ኢና ክንብል ተደልዩ ዘሎ ኣቦታት ኣዴታት ኣሕዋት እቲ ኣምላኽ ምሳኻ ምዃኑ ፈሊጥካ እቲ ጽልዮ ከም ሰማዓካ እቲ ልምኖ ከም ሰማዓካ እቲ ትዛረቦ ዘለኻ ምሳኻ ቀረባ ከም ዝኾነ ፀዋዓኒ እሞ ክምልሰልካ ዘይትፈልጦ ዓብን ስውርን ነገር ክነግረካ ኢሉ ንኤርምያስ ኣብ 33 ፍቅዲ 3 ዝበሎ ፀዋዓኒ እሞ ክሰምዓካ ዘይትፈልጦ ዓቢ ስውር ዝኾነ ነገር ዓቢ ዝኾነ ልዕሊ ዓቕምና ዶ ዝተሰወረና ነገር ዶ መሊኡ ዘይንፈልጦ ነገር መሊኡ ዶ ፀውዕኒ ክምልሰልኩም እየ ዝበለ እግዚአብሔር ምሳና ስለዚ ከም መንፈሳዊ ሰብ ከም ሓያል ሰብ ምዃንካ ምንነትካ ፈሊጥካ ዝእቶ ጾምን ጸሎትን ዝግጠም ግጥም እዩ ክንግጥም ከለና ነዚ ከይተረዳእና ነዚ ከይፈለጥና ከይነኣትሞ ተሳዓርትን ንኣምላኽ ነፅርፍ ንኣምላኽ ነጉሂ ንሕና ከዓ በረኸት ከይሓፈስና ንወፅእ ሰባት ከይንኸውን ጨው ምድሪ ኢኹም ብርሃን ዓለም ኢኹም ዝተባሃልና እዚ ሓላፍነት ከም ዘለና ፈሊጥና ነዚ ጾም እዚ ሐዋርያት ወንጌል ናብ ሙሉእ ዓለም ክዝርግሑ መሪሕነት እግዚአብሔር ዝተቀበሉሉ ንሕና ከዓ ነዚ ጾም ሐዋርያት ንጅምሮ ኣለና ክንብል ከለና ወንጌል ከነስፍሕ ብርሃን ክንከውን መቐረት ክንከውን ሰባት ዘለሊና ሰባት ዝፈልጡና ብሕሜት ብምጭናቅ ላንጋ ብምዃን ዘይኮነሲ ናይ ብሓቂ እዞም ሰባት እዚኦም ኣምላኽ ምስኦም ናይ ብሓቂ እዚኣ ጸሎታ ዝስማዕ ናይ ብሓቂ እዚኦም ጸሎቶም ዝስማዕ እዚኦም ናይ ብሓቂ እግዚአብሔር ኣምላኽ ምስኦም ኣሎ ተባሂልና ክንፅዋዕ ነዚ ጾም ጸሎትን ብኸምዚ መንፈስ ክንኣትዎ እግዚአብሔር ይዛረበና ኣሎ ኣብ ልብና 33 ክፈር ይርዳእና ንኣብን ንወልድን ንመንፈስ ቅዱስ ምስጋና ይኹን ሎምን ኩሉ ሻዕ ንዘለዓለም